فدرالوي منقص الصومال مس إثيوبيا بزداوب كوابيتات سراويت كوافر كم زوسنة منستر وصاي قدياتن أهقراو زمدناتاتن صومال أحمد معلم فقه قاليصو نسون زغلصه أب مقادشو أب استخايده غازيطاو على خوينو علاماتي نابدو زوافر سراويت صومال كاب إثيوبيا بزي حقاو منقدن زوحز زلو أصوار نمكتا مخوانيو تسومالو منستر آنصيرو منقص الصومال أبزي حقاو مسغار أصوار نزوافرو والقصبات يخون بوليتيكانياتات ترير سقمت كم زوسدون آتنقيقلا هقراو دحنت صومال أب حدقا نزئتو زي حقاو مسغار أصوار نمكتا دوبات مقوص آرن محلاون دما عمام منقص مخانو ات منستر آب مودعتا أزخ خيرو إثيوبيا أوانت أفدق بحرزة تكورة مستا صومال لولاويت أكالي أتبلار اسم محدار صومالي لاند دحرز ختمتو نايمر دا سند كالتين قرابة هاقرات أبزي متأمانن متفنانن وديقان ينزر كبا منقو صومالن إثيوبيان أنبا أساز متسزلو وطرن مهدا بزتفلالي وغنات فتنتات يكايدو كوانت هالوه زاقدقن كسمر أيكالن عدت إليان مسير ترى زلوا متحبر كتعبيه مدب كم زلوا يقلص أب زلوا الأوان حبراوي تلأخو تكلم عتاو متحجاز عدت إليانن منستر قديات وصائن أهقراو متحجازن أبير ترى بزحلفة معلتات مبصح كم زكايدة تقاليتو أنساز التبهله ناي عدت إليان معكن زرقي حواب زل حبريتا أبتي أبير ترى تغير زل عدت لأخ سرعته متحبر لمعت أفريقيا وانا دايركتر تكال متحبر لمعتاون أهقراون متحجاز وانا دايركتر جلوباليزيشنن علم لخاو قدياتن وانا دايركتر تكال حزباون بهلاون دبلوماسي كومدما امباسادر عدت إليانن مكتلون زتقالله منبارو تغليصلو اتوم اب ኤርትራ መብጻሕ ዘካየዱ ሰበስልጣን عدت إليان መዘተፈላለዩ ናይ ኤርትራ ሰበስልጣን ረከብ ከም ዝገበሩ ተገሊጹ እዚ ናይ عدت إليان ልኡኽ ዘዘራረቦም ሰበስልጣን ኤርትራ በዝመልከት ድማ ካብ ሚኒስትር ጉዳያት ወጻኢ ካብ ሚኒስትር ዜና ካብ ሚኒስትር ሕርሻን ጥዕናን ከምኡን ካብ ኮሚሽን ባህልን ስፖርትን ናይ ኤርትራ ዝኾነ ምዃኖም ተሓቢሩሎ ብጀካ ዞን ምስ ላዕለዎት ሓለፍቲ በጽሕፈት ቆጠባዊ ጉዳያት ህግደፍን በጽሕፈት ውድብ ሕብራት ሃገራት ኣብ ኤርትራን በጽሕፈት ማሕበር ሰራሕተኛታት ኤርትራን ርክባት ክገብርን ከሎ ኣብ ኣስመራን ባጽዕን ድማ በመተሐጋዝ عدت إليان ነዚ ትግበር ዘሎ ልምዓታዊ ፕሮጀክታት በጺሑ በተወሳኺ ኣብታ ናይ عدت إليان ክኢላታት ስነ ጥንቲ ኩዕታት ዘካይድላ ዘለዉ ኣዱሊስውን እዚ ጉጅለ መብጻሕ ከም ዘካየደ ኣብቲ ወፂ ዘሎ ዜና ተሓቢሩ እዚ በኣምባሳደር عدت إليان ኣብ ኤርትራን ምክትሉን ዝተሰነየ ተልእኾ ኣካል ናይቲ ኣብ ዝእዋን እናዓመቆ ዝኸይድ ዘሎ ክልተኣዊ ዝምድናታት ኤርትራን ጥልያንን ኮይኑ በተወሳኺ ድማ መርኣያ ናይቲ عدت إليان ኣብ ኣህጉር ኣፍሪቃ ተርእዮ ዘላ እንዳዛየደ ዝመጽእ ዘሎ ኣቓልቦ ምዃኑ እውን ተሓቢሩ ኣብ ኢትዮጵያ ዝርከብ ኤምባሲ ህንዲ ንሕክምና ኢሉ ዝህቦ ዝነበረ ቪዛ ደው ከም ዘበለ ኣፍሊጡ ኤምባሲ ህንዲ ነዚ ውሳነ ዝወሰደ ናይ ሓሶስ ሰነዳት ዘቕርቡ ኣመልከቲ ብምውሳኾም ከም ዝኾነ ክሕብር እንከሎ በተወሳኺ እውን ኣብ ህንዲ ክንሕከም ደሊና ብምባል ቪዛ ረኺቦም ናብ ህንዲ ድሕሪ ምኻዶም ሕክምናኦም ዛዚሞም ኣብ ክንዲ ናብ ኢትዮጵያ ዝምለሱ ብጌሮም ናብ ካልኦት ሃገራት ዝኸዱ ውልቀ ሰባት ብምብዝሖም ምዃኑ እውን ሓቢሩሎ ናይ ሕክምና ቪዛ ጥዕናዊ ፀገማት ሃልይዎም ኣብ ህንዲ ክሕከሙ ንዝደልዩ ዝውሃብ ኮይኑ ኣብ ኢትዮጵያ ከዓ ብመንገዲ እዚ ቪዛ ናብ ህንዲ ክሕከሙ ዝኸዱ ብዙሓት ምዃኖም ይዝግለጽ ይኹን እምበር ነዚ ዝውሃብ ቪዛ ተጠቂሞም ካብ ኢትዮጵያ ብመንገዲ ህንዲ ናብ ካልእ ሃገራት ክሰግሩ ዝደልዩ ውልቀ ሰባት ብዝተሰንዐ ወረቓቕቲ ናይ ሕክምና ቪዛ ድሕሪ ምውፃእ ናብ ህንዲ ድሕሪ ምኻድ ካብኡ ናብ ካልእ ሃገር ዝገሹ ብምብዝሖም እዩ ኤምባሲ ህንዲ ኣብ ኢትዮጵያ ነዚ ዓይነት ቪዛ ንግዚኡ ጠጠው ከብሎ ወሲኑ ዘሎ እቲ ኤምባሲ ከዓ ሕክምናዊ ቪዛ በዝምልከት ዘተታት ይቕጽል ከም ዘሎን ኣብ ህንዲ ምትእማን ንምምላስን حقኛ ሕሙማት ኣድላይ ሕክምናዊ ክንክን ክረኽቡ ዝሕግዙ ስጉምታትን ክውሰዱ ምዃኖም ወድሳት ክፈልጡ ኣለዎም ኢሉሎ حبرات منقصات أمريكا أب قيح بحري كقاطم نزخل تاو سقات نمكات نزوافر مراقب كينات زو علي زبالته حادنت بخلته بليون دولار باجت كم زمدبت تقاليصو إسرائيل كاب قازا حليفة أب ليبانوس التكاير زلا وتهدراو سرحيتاتن مس إيران تفتير زلو مفتاتن زوهابو زلا قبر ملسن أما أكلا مبراق حدش وطرفت إيرولا أب زل أوانيا أمريكا ناب قيح بحري زوافر مراقبة غزيف باجت سليعة اللنزلا حبرات منقصات أمريكا نفرتو قز سكما زركبأن جفران مراقب كوينات ببوانو ناب كلك ايح بحركة توافر تساني حياة إذ حجاب قيساتو زلاو وفردما كابتو قدم حجزة كايرتو زعابية كم زخون وتهدراوين تنتنتية مالكتو حيالو كابتن أبك ايح بحر زوافر مراخب نوح رحقات زونج أف ميسايلات زعاتغا كوينان إسرائيل كاب إيران كوردان زخل توسخ متكعتات نمكل خال زعلم مخانو اتم تنتنتي أمتو حوتي نايمن أنصار إسرائيل دقفتان زغنعين متكعتات مراخب أبك ايح بحري بزرع علم الكعوك غطس المخانو أبزت انقول زلقوان
እዋን ትማለውን ናብ እስራኤል ሚሳይል ዝተኮሰ ኮይኑ ኩባንያታት መጓዓዝያ ባሕሪ ዘዋፍረን ዘለዋ መራኸብ ድማ ካብ ክልማይ ቀይሕ ባሕሪ ክእለያን መንገደን ብደቡብ ኣፍሪቃ ክቕየራን ይግደዳያን ዘለዋ ኣሜሪካ ከዓ ነዚ ኣብ ቀይሕ ባሕሪ ተፈጢሩ ዘሎ ወጥሪ ናብ ንቡር ንምምላሱ ጻዕርታት ትገብር ዘላ ኮይና ኣብ ቀይሕ ባሕሪ ክሳብ መራኸብ ውግእ ዝስከማ መራኸብ እውን ኣዋፊራ ዝነበረት ኮይና ሕጂ ድማ ነዚ ኣብ ቀይሕ ባሕሪ ዝዋፈር ዘሎ ሓይላ ዝኸውን ከባቢ 1.2 ቢልዮን ዶላር ባጀት መዲባ ምህላዋ ተገሊጹ ኣሎ እዚ ሕጂ ኣሜሪካ መዲባቶ ዘላ ገዚፍ ባጀት ከዓ እቲ ሃገር ኣብ ቀይሕ ባሕሪ ተፈጢሩ ዘሎ ፀጥታዊ ብድሆ ንምምካት እትገብሮ ዘላ ጻዕሪ ዘርኢ ዝብል ትንተና ተዋሂብሉ ኣሎ ሃገራዊት ጋንታ ኤርትራ ካብ ጽባሕ 9 ጥቅምቲ ክሳብ 13 ጥቅምቲ ኣብ ኬንያ ከተማ ኤልዶሮት ኣብ ዝካየድ ሻምፒዮን ቅድም ብሽክለታ ኣፍሪቃ ዝለመደት ዓወት ንኽተመዝግብ ድልውቲ ከም ዘላ ኣሰልጣኒኣ ዮናስ ዘካርያስ ሓላባይ ገሊጹ እቲ ሃገራዊት ጋንታ ብናይ ዓበይቲ ኣብ 2022 ከምኡ ድማ 2023 ሻምፒዮን ኣፍሪቃ ዝኾነ ሄኖክ ሙሉብርሃን ገዲም ተቐዳዳማይ ሜሮን ተሸመ ናታን መድሃነ ኑር ኣሕመድ ዓብድልወሃብን ዝሓዘት ኮይና ሄኖክ ሙሉብርሃን ከዓ ዕለት 11 ክጽምበራዮ ኣብ ናይ ትሕቲ 23 ዓመት ድማ ሚልኪያስ ማእከለ ዳንዮም ፍጹ ብርሃን ሄብሮም ብርሃንን ጳውሎስ ገብረ ሚካኤልን ሒዘያ ናብ ኬንያ ከተመርሕ ኣብ ጁኒየር ደቀ ተባዕትዮ ሴም ኢዮብ ነሆም ኤፍሬም ኬቨን ተኽለማርያምን ዮሴፍ ኣለምን ከምኡውን ኣብ ደቀ ኣንስትዮ ኣድያም ዳዊት ቅሳነት ወልደ ሚካኤል ሱዛና ፍስሃየን ሚለና ያፌትን ኣለዋ ኣብ ናይ ደቀ ኣንስትዮ ትሕቲ 23 ዓመት ሚዛን ሃብተ ስላሴ ኤልዳና በረኸት ቤትኤል ኤፍሬምን ናርዶስ ጸጋይን ሒዘያ ናብቲ ወትሩ ትዕብልሎ ሻምፒዮን ኣፍሪቃ ኣምሪሓ ዘላ እቶም ኣብዚ ሻምፒዮን ዝሳተፉ ተቐዳደምቲ ብጀካቲ ምስ ኣስታና ካዛኪስታን ዝወዳደር ሄኖክ ሙሉብርሃን ገዲም ተቐዳዳማይ ከምኡ ድማ ሓለቓ ጋንታ ሜሮን ተሸመ ብምልኦም ኣብ ጋንታታት ዞባ ደቡብን ማእከልን ዝጻወቱ ንኣሽቱ ተቐዳደምቲዮም ኣሰልጣኒ ዮናስ ዘካርያስ ሓላባይ ነዛ ኣመልኪቱ ድማ ካብ ውሽጢ ዓዲ ጥራይ ተጻወቲ ሒዝና ክንመጽእ ዝመረጽናሉ ምኽንያት ተካእቲ ተጻወቲ ንምፍራይ ከምኡ ድማ ተመክሮ ከጥርዩን እዞም ንኣሽቱ ተጻወቲ ንኽምዕብሉን ናይ ደጋ ጋንታታት ንኽረኽቡ ዕድል ንምፍጣርን እዩ ኢሉ ኣብ 2015 ከምኡ ድማ 2017 ሻምፒዮና ኣፍሪቃ ብውልቂ ናይ ግዜ ውድድር ሻምፒዮና ክኸውን ዝኽኣለ ሓልቓ እታ ሃገራዊት ጋንታ ሜሮን ተሸመ ሂቡ ኣብ ዘሎ መግለጺ ድማ ናይ ተካእቲ ተጻወቲ ስክፍተ የለን ጥራይ ኣብ ውሽጢ ዓዲ ብዙሕ ውድድራት ምስራሕ እዩ ዘድሊ ጽቡቕ ከዓ ተጀሚሩ ኣሎ ክብል ተዛሪቡ ሜሮን ብምስዓብ እዞም ኣብዚ ሃገራዊት ጋንታ ተጠርኒፎም መጺኦም ዘለዉ ተጻወቲ ምስ ጋንታታቶም ጥራይ ዘይኮነ ምስ ሃገራዊት ጋንታ ኤርትራ ኮይኖም ኣብ ሻምፒዮና ዓለም ዓወት ንኸመዝግቡ ኩቱር ህንጥዩነት ከም ዘለዎም ገሊጹ ሜሮን ተሸመ ብተወሳኺ ከም በዓል ዳንኤል ተኽለ ሃይማኖት ናትናኤል ብርሃንን ካልኦት ገዳይም ተቐዳደምትን ብዛዕባ ብሽክለታን ፕሮፌሽናላዊ ኣካይዳን እኹል ኣፍልጦ ስለ ዘለዎም ነዚኦም ኣብ ስራሕ እንተምጺካዮም ብዙሓት ተጻወቲ ከፍሪ ይኽእሉ እዮም ክብል ተዛሪቡ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም